ما قرموا وسلموا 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 على ما قرموا نقصيت الطياها خين اللواز عربي صباعها بسيطة نزمغلو الهزبي هاجر زو حسكا نسخا ندمع تخانس نسخا حج وانت منت أبا خير باخا تنبل زبان جيرا تقوم نزازني تنفصات تنفصو هرمتا فتح حكي عوت دمر أكوب ناينن بينو موسيت قالستاتيو حدا فتصامي بينون تنتسيلون ملؤ سلي كهب أيخلنيو تايدا قدمن دحرن تأساسيرو بزت مرسن سلاتي زقوم 24 قنبول شحن ساعات مئتن تسعن حدن مزازمي معرف حرنتاو قالس زبي إرترايو إز معرف زي وصيت نايتوم ناشتون حتصرتن وقات نايتوم نوحتن تدراربتن ورالات ناي مكلخالن متقعتن تبقسوتات نايتوم تنقاسقاسن قوامن جنبارات نايتوم فيتن دحر مسمرن استخايدو كلهم قالستاتيو سلازخونه خايو ازي هابتام تمكرو كابنوس نابدر ماستخلو زبصحي نحيل حزبي إرترا زمسكره ب24 قبوت شحن 991 حرنت تكوناصفه جنبار جندعون ناي والتان درعن حرنت تراكب زنبروم جنباراتيو بعد انا عوت عبي اجام زنبر مقراص ناي مسمر باص اسمر عبقحتي لي اذا سلس تقرصي زباو جنبار ناب كمتي زدولي تعصازي كسر حاجه باص سي قطرا ناي 72 ساعات توهيبو حساب ايدن خيب كستاي تغورلو خناتاتي نير دي السوق مخينه بتتخايدو باص تتعيزا اتن دنگولو غصو دخدخاني ناسان حدين باسمان خمشتن كاني دنگولو ኤርትራዊ ጉዕዞን ሓርነት ነዊሕ መገድን ከቢድ ዋጋ ብምኽፋልን ተዛዚሙ ካብ ፖለቲካዊ ሕቶ ናብ ዕጥቃዊ ቃልሲ ድሕሪ ምምዓሉ ኣዝዩ ዝተሓላለኸ መድረኻት ይሰጊሩ ብሓንትን ዘይትዕፀፍን ዕላማን ናጽነት ከኣ ገጻት ብገጻት ክዝርዘር ዝኽእል ምዕራፋት ታሪኽ ሰሪሑ ኣብ ቀዳሞት መድረኻት ንፋልማዊ ቃልሲ ሰረት ዘትሕዝ ገጻት ሃኒጹ ነቲ ቃልሲ حفاش حزبي كم نصنبرو بمقبارن ناب حزبوي قالسي نقيارن سفيح ودابتات أكايدو حيلن عغمن بمهلالكا سلتكوينات بمقيار كاب دباي قالسي وچيو سبن مريتن ببقروب حراكو تسخيلو سلتن استراتيجي نبهالا لنتي اكتق امقانا وتدرنا بوزح سلتاون سريحتاون نطفتات حليفكا ها استراتيجي كاب علامة حتارو مثلني ولو نزل زي كنا بعابي إن قلت أسي كابنو بحجز توهللي سمبرات عبد العلي نادو نبلو خينا نادو نبلو مزلاق نبلو خال نبلو بمولو جزين الناس أبصبي عب عقم صلاة الوان حذري كله تتأراني فينا مجرشة وعزنا في استراتيجية وشتي هجين جزء أرسل نحنا جنبارجين دعلنا بعابي خن جلس كلنا بجزية بوبوتا هذا سفيح زخون في السامي تاسل زخون أنت زي كوينوتي نأجتز بهال في السامي تاسنا يوجون نعكاز قد فايكونن كل سأبر كتلو وهلالن دمر نايتي سلتاو نطفتاتي خام مجرشات وقعز نافتي نمجرش على محاخر مكازر زي تمسر سوي
መሰረታዊ ፍልስፍና ናይ ውግእ ማለት እቲ ኣብ መድረኽ ስትራቴጂያዊ መጥቃዕቲ ኣትዩ ኣብ 1977 ዝበዝሕ ክፋል ኤርትራ ተቆጻጺሩ ዝነበረ ሶራ ኤርትራ መግዛእቲ ኢትዮጵያ ኣብ ኤርትራ ዘብቃዓሉ ጫፍ በፂሑ ነይሩ ምስቲ ዝነበረ ናይ ዝሑል ኩናትን ውድድር ርእሲ ሓያላንን ተኣሳሲሩ ነቲ ዝነበረ ኩነታት ዝቕይር ፖለቲካውን ወተሃደራውን ምዕባለታት ተኸሲቱ ወተሃደራዊ ስርዓት ኢትዮጵያ ብዝረኸቦ ንዋታዊ ደገፍን ወተሃደራዊ ሓንፀፅ ስትራቴጂን ብዓብዩ ዘመናውያን ነፈርቲ ውግእ ታንክታት ድሩዓት መካይን መዳፍዕ በማይት ኣሽሓት ዝቝጸር ከቢድ ማእከላይን ፎኩስን ብረታትን ብብዝሒ ተተኮስትን ዘጠቓለለ ዝተፈላለየ ኣጽዋር ናብ ኤርትራ ኣግባሪቱ ጎንን ጎኑ ድማ ንሰራዊት ኢትዮጵያ ዘሰልጥኑን ዘማኽሩን ኣማይት መኮንናት ሕብረት ሶቪየት ነበር ኩባ ምብራቕ ጀርመን ነበርን የመንን ተደሪብዎ ኣብ ሓፂር ግዜ ሚዛን ወተሃደራዊ ሓይሊ ተቐይሩ ሶራ ኤርትራ ምስቲ ገዚፍ ማዕበል ክገጥም ካልእ ስልቲ መሪጹ ምዝላቕ እቲ ከነዝለቕ ከለና ስእልካ ንምዝላቕ ደይኮነ ንጸላኢ ኣብ ዝጠቕመካ ግዜን ቦታን እንዳጥቃዕኻ እንዳዳኸምካ መወዳእታ ለመኸ ረጋጊጽካ ናብቲ ናይ ናጽነት ጉዕዞ ክትቅጽለሉ ትኽእል ባይታ ክፍጠር ከም ዝኽእል ኣሚኑን ብኡ በቲ መትከልትን እዩ ህዝባዊ ግንባር ከዝለቕ ከይሉ ምክንያቱ ኣብቲ ናይ 78 ዝነበረ ኩነታት ናይ ግዳማዊ ሓይልታት ምትእትታው ኣብ ከባቢ ስመራ ዓሪድካ ሰኢልካ ስታይክ ኣብኡ ነቒፅካ ስታይ ምግባር ነቲ ቃልሲ ምጥፋ ዋላ ነቲ ውድብ ውን ናብ ፍጹም መድኻም ደስዕብ ስለ ዝነበረ ካብዚ ተበጊሱ ዝልዮ ማለት እዩ ምዝላቕ ከዓኒ ከምቲ ዝተኣመሞ ንጸላኢ እንዳዳኸምካ በዚ ንግንባር ናቕፋ ዝኸደ ኣብ ናቕፋ ክዓሪድ ክኢሉ ሕፅር ዝበል ኣስታይን ኣብቲ ዓሚቕ ኩንኣቱ ንኸልኒና ብኡ እንዳተበለውን ሰሜናዊ ሳሕል ውን ካልእ ግንባር ተፈጢሩ ኣብኡ ውን ነዊሕ መርብራብ ተኸይዱ ጸላኢ ኣብዚ እዋን እዚ እቲ ዝነበሮ ምህንዳድ ህዝባዊ ግንባር ንመወዳእታ ንምድምሳስ እምበር ኣብ ግንባር ናቕፋ ክዕጾ ወይ ካብ ሰሜናዊ ሳሕል ውን ኣብ ኣልጌን ክዕጾ ዝብል ትፅቢት ኣይነበሮን ዓሰርተ ዓመታት ኣብ ጎቦታት ሳሕልን ድሕሪ መስመርን ተደጋገምቲ ወረራት ብምሕላፍ ሓይሉን ኣወዳድቡን ናብ ዝለዓለ ደረጃ ብምብጻሕ ናብ ተበግሶታት መጥቃዕቲ ተመሊሱ ንህዝቢ ዓለም ዘደንቐ ስርሒት ፈጺሙ ነቲ ብካልኣይ ኣቤታዊ ሰራዊት ዝፍለጥ እዝናዶ ብምድምሳስ ከተማ ፍዓበት ብምቁፅጻር ሓድሽ ታሪክ ሰሪሑ ወተሃደራዊ ስርዓት ኢትዮጵያ በቲ ገስጋስ ናብ ግንባር ከረን ክቐጽል ትፅቢት ገበረ ይኹን እምበር ግንባር ጎላጉል ሰምሃር ተመስሪቱ ነዊሕን ደቂቕን መጽናዕትን ምግባር ከኣ ብ8 ለካቲት 1909 ነቲ ኣብ ጎላጉል ሰምሃር ኣሳፊሑ ዝነበረ ገዚፍ ሰራዊት ኢትዮጵያ ብምድምሳስ ንስርሒት ፈንቅል ወፈረ ካብ ከባቢ ቅንጽል ዝተበገዘ ህዝባዊ ሰራዊት ሓርነት ኤርትራ መስመር ኣስመራ ባጽዕ በቲኹ ናብ ምጽዋዕ ገጹ ኣቕኒዑ እቲ ሰለስተ ኣንፈት ድማ ነቲ ካብ ኣስመራ ናብ ባጽዕ ክረድእ ዝመጽእ ማዕበላዊ ሓይሊ ክገትእ ግንባር ኣቆይሙ ግንባር ጊንዳዕ ገልጾ ዝደሊ ኣነ ናብ ህዝባዊ ግንባር ካብ ዝስለፍ ኣትሒዘ ወይ ካብ ዝረኣኽዎም ናይ ኩናት ተበግሶታት ከም ስርሒት ፈንቅል ዓይነት ምድላዋት ርኤ ኣይፈልጥን እየ ብብዝሒ ታንክታት ኣነ ከም ኣባል ከቢድ ናይ መካናይዝድ ኣባል ከም ምዃነይ መጠን ክንዲዚ ዝኣሕለ ታንክታት ርኤ ኣይፈልጥን መጀመርታ 45 ታንክታት ካብ ከባቢ ማይ ኦልዮ ክብገሳ ከለዋ ብሚኒሞ ማዕልያ ዝብሉ መዳፍዕ ክብገስ ከሎ ኣብኡ ተተኺሉ ንኽሓርን ጸላኢ ጽባሕሲ እንታይ ኮን ክርኤ እንታይ ዓይነት ኩናት ይኹሉ ጽባሕ እዩ ዘብል ነይሩ እቲ ምድላዋት ብዝኾነ ከምቲ ትፅቢት ተገብረሉ ድማኒ ምስቲ ኣጋር ሰራዊት ሓሊፉ ነቲ ኣብ ቅድሚ ከባቢ ዓዲ ዕለ ዝነበረ ጸላኢ ሓንቲ ከይተኮስና ንሕና ደምሲሱ ሒዝዎ ኣጽዋራት ኣብኡ ቢኤማትን ገለመለን ታንክታትን ብሓንሳብ ተማሪኸን ኣብቲ ለይቲ ጥራሕ ተማሪኸ እዙ ንሕና ብዙሕ ከይተኮስና ከለና ተዳሊና ከለና ኣንትኮስ ግን ከይተኮስና ኣጋር ሰራዊት እናትና ዝተቆጻጸሩ እዩ
ታንክታትን ረሻሻትን ኒ ዓዲ ዕለገፀን ዝኸዳ ብመንገድና እየን ንሕና ክንሰብሮ ክንኽእል ኣለና ማለት እዩ ስለዚ እታ ቀዳመይቲ መጥቃዕቲ ንሕና ናብዛ ዝብለካ ዘለኹ ቦታ ግርግር ኣፍ ግርግር ብኣይና ጀሚርና ማለት እዩ ሽዑኡ ተተሓሒዝና ሱም ሰበርናዮ ታንክታትን ረሻሻትን ኩሉ መንገዲ ተኸፊቱሉን ዓዲ ዕለገፁ ኸይድ ንሕና ኸ ማዕረማዕሪኡ ምሳእተን ምስተን ክልተወጠለና ብፀጋም ዘለዋ ተዋሃሂድና ሽዑን ብዓዲ ዕለ ገይርና ሰባር ጉማ ኢና ንመፅእ ብጋሕተላይ ማለት እዩ ሽዑ ብጋሕተላይ ብሰባር ጉማ ገይርና ንሕና ንፈረሰገ ንኸይድ ዳ 85 ካን ደንጎሎ ታሕታይ ገይሮም ንላዕላይ ገጾም ዝኸዱ ንሕና ኸ ትኺልና ፈረሰገ ስለዚ ናብታ ግንባር ሓልሓል ግንባር ጊንዳ እንዲ ክመፀካ ግንባር ጊንዳስ መጀመርያ ጀመርቲ ኢና ነርና ማለት እዩ መጀመርያ ገና ቦዱ ኸሎ ማለት እዩ ፍላይ ዝፈረሰገ ሽዑ እንዲቦ ኸለና ፈረሰገ ዝብልዎ ተረዲእካ ኣሎ ተይ ሓመልማል እንዳ ቦምባ እንዳ ሓረስታይ ገለመለ ተባሂሉ ድሓር ፅዋዕ ብብራኸ ነጥቢ 200 ዝበሃል እውን ኣለዎ ከም መእዘዝ እንጥቀመሉ ነበርና ስለዚ ኣብዚ መጀመርያ ኢና መፂና ስለዚ መጀመርያ ክንመፅእ ከለና ከም ትፈልጦ ውግእ ኣጥቂዕና እንዲና ንመፅኦ ስለ ዘለና ነቲ ቦታ ፅቢቕና ዘይተላለና ኣብኡ ክንመፅእ ኸ ድቕ ዝበለ ግመ ይፀኒሕና ሕጂ ምስቲ ፀላኢ ጎረርኡ ብምሓዙ ኣብ ግንባር ጊንዳዕ ፀልዮ ፈጢሮ ዝነበረ ፅልዋን ምክርኻርን ምስ ከምዚ ሕጂ ተኣሃዱ ናብ ግንባር ጊንዳዕ ኢኺ ተባሂሉ ኢና ናብ ግንባር ጊንዳዕ ንኸይድ መጀመርያ ንሸንኽ ማይ ውዒ ኢና ንኸይድ ካብኡ ኣይተዓመንት ሓሳብ ተቐይሩ እንደገና ንፀጋም መንሃት ብሎ ናብዚ እግሪ ናይ ቢዘን ናብኡ ኢና ንመፅእ مدب ناي بيزن متقع مص مالتي مدب ناي بيزن عتقعنا لعل الزبايننا ندي احنا دا سوعان حدن كاوم نيو كمان دا 96 نير منشن محمد كلا مالتي كوتا نربراب بزح مستخايده مستيز بحراوي تفوتر جمن مستي ورح خلت بيلي نيرو كوتا تبحرين غزار اساسي حدا ناي غزار استرا نيرو وي مسكم بس لايت ولا مشيت بسخونه جمجم ناي بيزن ود مالتي دارغا نحواس كم زيلنا نري حجب شنخ يمان وصل عصا سلاز فتره كل زديه بنايو تابانا بيزن انصحاب تبايلو ناي نكو او حديرنا مالتي ناي نكو نافت مغسينا هنا نورت جي اخو فينا خلنا نمزي جيقون ساعه 4 قال نخول زي صلي مودو صليم زبال تابايو كاكو زورد ترتري جتا صلام تبال برخت بل تحت ولا نحتا زورد ترترالو حجه كمقام طنا استراتيجي خطر خلخا ويفعل ما ينا قوينو بو صلا امصيلكا وي دما برحو زرا نغير يلن غميو تشفيني ترأيني خا صلا بو خمس مصي يفلط اورواينا زلنا تبتو كوينو دايمنا ايد بايد خونتوك لا تخاخبنا بملوقتا نحنا لنا دا 10 زبال سلو بحصا مالتي كم زبلك هذا الخط تخاخبنا افسال ساي معلتنا انا نصلام نحذا صلام تواصيرنا هجي نقد بيس نتخنا ازي بوبنا يكوبز بحال مودعتا زيبلي حنت خصات تحلف እንደገና ካዝ በረኸት ሕጂ እንታይ እቲ መወዳእታ እንተራኻዮ እቲ ሰራዊት ሽሽዕ ኣብ ዝኾነ ሽንጭሮ ዝኾነ ተኻትሎ ይጸናሕካ ሕጂ እቲ ኣብ መወዳእትኡ ዝፈልዕናዮ ዘረጋገፅናዮ እዚ 17 ዝበሃል ክፍለ ጦር ሓፊሉ ዘይተተንከፈ ኣሃዱ ተኺሉ ኣብ ተኽሎ ይቆፅር እዚ ሕጂ እቲ ጻዕቅ ናይ ጸላኢ ንሱ እውን ገዛ ርእሱ ከም ዝበልካዮ بقرر يتحايزلو نحنا عودنا خنعقب نسخة هذا قرر خفت يتمر براب نايتي مرات نايتو قد فترة مالتي جنبار جندع دحرتي هزباوي سراويت حرنة إرترا مسمر مسوع أسمرا أبقحت لاي مبتخو عبي أردن والتحرنة كخوني تمسرتو بتشعت لكاتيت كأ እቶም ንዓዲ ዕለ ሰንጢቆም ዝሓለፉ ክፍለ ሰራዊት 85 ደንጎሎ ድሕሪ መቆፃፀሮም
ምስ ኣሃዱታት ክፍለ ሰራዊት 61 ብምትእሳር የማን ካብ ጊንዳዕ ክሳብ ጻድፍ ሰሜናዊ ባሕሪ መከላኸሊ መስመር ሓዙ 10 ለካቲት ድማ ናብ ደንጎሎ ላዕላይ ወጹ እቲ ገስጋስ ደዋ ይበለን ናብ ጎቦ ጋሓቱን ቀጸለ ጋሓሲ ሓደ ኣፍሉጦ ድሩት ነይሩ ብዛዕባ ጋሕተ ላይ ካልኣይ ነገር ኣብዚ ምሰጣሕ ቅድሚያ ጎበሪ ዘሎ ቁልቁለት ድዩ ጎልጎል ደይ ትፈልጦ ኣለኹ ስታይ ነይሩ ሕጂ ደንጎሎ ምስ በጽሑ ጸላኢ ካብ ባጽዕ ካብ ከበሳ 18 ክፍለ ጦር አውሪዱ ሒዙ ወጸኒሕ ንጋሕተ ላይ ማን ይሓትብሎ ነቲ ጎቦ ሒዙ ወጸኒሕ ማለት እዩ ምስ ሓዚ ሕጂ እንተኸዱ ጸላኢ ጸንሖም ማለት እዩ وجي جمر مالتي جحات كديب سي يديبو سيلم ما بيك جاب قريبهم ما ديهم فرقاديهم دلو ديبهم ديهم ما يفلطوني ما يرايم ما صورة توستاين برات دي قال يوم وين بتصحنا ينعملوا زبان بتصحنا ودينا دحري يخم قال خصا كويننا دبلوين الله لك اجن مستقم الزنبره انا هجي بتصحم زبان سي صلاي دفيوهم كبلايكل ويكاني تواجيهم صلاي حيلوهم برتيوهم كنا بلايك نخل جن دارجا بتصحم ما يمنع نسبة هو جن السمنة بزخرو صلاة بزيا ما نم تحت ورد بزقام مورد أتدخل الدولة مسألة واقع إيه تاتخونكم مسيان أنا بين ده حليفا كم زعينة تشرجر عبدين كم مسألة زخانة تجمع الدلة هابن لو يحمر براب تفتن أي تقتلهم ولا لا على تبصعك ما بيمان كاز مسحلفك بلا بدل خايس أنا حبال كم من دابل كات يمر براب استاكوينو موداتا ጸላዊን ነጋሓት ከደልድላ ስለዚህ ጀመረ مخاب زي الرأي كم مستزن برا بحرية والصقمات أبتئ بريد حياة أو قتل بعد فريسو نحن بجنبارنا يبعد الرامن ساعة حقون بسا إنس جلس لزنبرنا كونيني وابتي جنبارنا يمكن دام مستزن برا خناتات كل سرايتنا يمات مالتي كل سرايتنا مات كل تخفل سرايتنا اللي وعلو أب حيلو أب دفاع مقتاو ديكوينا أب رداتي نيرو جلس على بجل بكو وي بجل خركب كله صحوز بلا وتاتات وي وين جل قات عمتاتني مسلاخ من قتات كله خلو بردات ملكي عاد يخلص رايتنا جيب ذخر خلو كابتي ورحي شوعاته على شوعات وربعته كاب حموشس قاب على شوعاته شو ما انت تقول جزي كله خلص رايتنا أما يوعي أب دماس أب كبار سعدي فحل نيرو كومس لزخانة أبتي جزيتي تمجمر مسفلنا أنا كايدلو قالين شعوب تخينات عتين قالين كات أنا حلم ده سالستي نصب حيتون ذاتو عنيرا وتخاب على الشعات تجميل كات تخينات إن بلامتي ودارسنا خيلو نحاد كلتا أنا أبستفل عليه بتاعات ناخدنا في ملء خلصنا كلتا أنا ملء بزاف عرفتوا واقع نير أبستفل عليه بتاع حد بتقولني بتختنا كله تم كله واقع له عملتي تزبرت عيوق زكاينا بزبرت عليه كوناس تي عزينا تساتفنا له زبهر رديء دخلنا له تمجمع جزء بزيناي بعال جحات كل زراعة سبعين حموشنا بروه بو مس قرب بمانجو سولي خد على أمساته قالنا أبتي خبابي ستاسيوننا في الربيع قالنا حتى تأونيرا قالنا غابة زي دماسكتنا نيرنا شعوب تلاقي سولي خلو مستبالي كاو متينا جيب بتنكلت وتقول النار وأنا حمشة نجحت دايبا نسأل الله كوبانا قريبا نحن دما بطل الإنسان 4 نبرنا أنا زل خوا مالتي مرا كستاي بو كاب معرزة متينا بعرزة دي بلال ما لك دونغولو تحتاي نساقام زلو وتاخا مسقحت أساس رخا كاب بعرزات حزنا نسألي لا دفعنا لا خوكونا أبناء مجمرة دفع نبرة جدي أركيبنا مارس كبابي مشيكل كله ساعات شوعات قطو خقهم كله أو آتينا أبدي من البعض كتكاس كي تتقصق حلف زي قبل نقرأت له أممو نفرتي أبتو قلاب كلنا حسين الله نيرن سبات
شعو ምናልባት ረዳትኩም ካኽትዋጋእ ከለኻ ኩሉ ሻዕ ብማእዝንን በቲ ዝሰለኹ ናይ ፀላእን ብኡኡ ስለትኸይድ ብኤን ኣቢሉ ናበይ ኣቢሉ ርዱእ ተኾነ ግን ናበይ ገፁ ፋሒሉ ስጋዕ ክንደይ ይስሑ ዘሎ ኣዝያት ከፍሎ ከም ረዳት ዝኸፍእ ኣብ ዓለም የለን ረዳት ዝኸፍአ ናይ ውግእ እዩ ከምኡ ኢሉ እቲ ኣብኡ ክረአ ዘለዎ ሕጂ ፀላኢ ናብ ቦትኡ ንምምላስ ናይ ግድን ክኸውን ስለ ዘለዎ ኣብኡ ዝሕልፎ ነበረ ፅንዓት ናይ ተጋዳላይ ነፈርቲ ንኣብነት መዓት ጋንታ ምልእቲ ደምሲናልካ እቲ ዘሎ ክቕፅል ምኽኣል ካብ ዝዓቢ ፅንዓት የለን ምብራቃዊ ኣጻድፍ ካብቲ ንኤርትራ ኣብ 2 ሰዓት 3 ወቕቲ ዘስሚያ ከባቢ እዩ እዚ ከባቢ እዚ 2 ክራማት ይውነን ኣግራብን ቆጥቋጥን ምቹእ ኣብ ርእሲ ምዃኑ ኣጻድፉን ጎቦታትን እውን ኣብ ቀዳሞት ኣዋርሕ ናብ ጫካ እዩ ዝቕየር ስለ ዝኾነ ከዓ እቶም ናብ ግንባር ጊንዳዕ ዝበፅሑ ተጋደልቲ ናይ ባህሪ ኩናት እውን ኣይገደፎምን እቲ ከባቢ ካብ ጽፍሒ ባሕሪ ዝለዓለ 2224 ሜትሮ ብርሃኽ ክህልዎ ከሎ እቲ ዝተሓተ 220 ሜትሮ ካብ ጽፍሒ ባሕሪ ይርከብ ስፍሓት ናይቲ ግንባር 2480 ኪሎ ሜትር ይሽፍን ብምሕናቕ ጎረሮ ዝተገልጸ ስርሒት ፈንቅል ምጽዋዕ ንምምላስ ብዝተፈላለየ መስመር ሓያል ፈተነታት ተኻይዱ ግንባር ጊንዳዕ መስሒካ ናይ ምሕላፍ ሕኑን ኩናት ተኻይዱ ካብ 13 ለካቲት 1990 ዘይዕርፍ ምርብራብ ቀጺሉ ኣብ ርእስተን ግንባር ጊንዳዕ ኣጽኒዐን ዝሓዛ ክፍላት ሰራዊት 85 ተወስኽቲ ኣሃዱታት ተደረባ ብሪጌድ 49 ናይ ክፍለ ሰራዊት 96 ኣብ ደንጎሎ ብሪጌድ 87 ናይ ክፍለ ሰራዊት 61 ድማ ካብ ግንባር ሓልሓል ብምምጻእ ኣብ ጋሕያት ተደረበት ብ10 ለካቲት ከዓ ሙሉእ ክፍለ ሰራዊት 70 ክልተ በራጊድ ናይ ክፍለ ሰራዊት 96 ናብ ግንባር ጊንዳዕ ተጸንበራ እቲ ግንባር ከዓ ንዝሰፍሐ ምርብራብ ተዳለወ ናይ ዝሓልፍን ዝዓግትን ሰፊሕ ምርብራውን ተኻየደ እታ ቀንዲ ቦታ ጋሕያት ትበሃል ብግመት ተሸፊና ነራብቲ ግዜቲ ታንክታት እውን ኣብኡ ወፂአን ኣለዋ ናትና ገለ ሰለስተ ዝኾና ታንክታት ንጋሕያት ክሃርምኣ ጀሚረን ሕጂ ንሕና ክንትኩስ ጀሚርና ክንኣስር ማለት እዩ ክንኣስር ቅርብ ክፍት ምስ በለልና ነቲ ቦታታት ክንፍትሾን ናይ ግድን ነይሩ ስለዚ ክፍለ ሰራዊት 85 ኣብቲ እግሪኦም ዘለዉ ኣብቲ ላዕሊ ከዓ ፀላኢ ብናህሪ መፅዩ ኣባይ ዓጊትና እታ ጊንዳዕ ክንኣቱ ምስ ቀረብና ኣባይ ዓጊትና ስለዚ ናይ ቁሩብ ሜትሮታት ይትፍልሊ ኣብ መንጎ ብፆትናን ኣብ መንጎ ፀላእን ካብዚ ፈሊና ክንሃርም እንተኾይኑ ናይ ከባቢ 10 ኪሎ ሜትር ዘሎ መድፍዕ ዓብ ጥንቃቐ እዩ ሓቲቱና ምክንያቱም ንእሽተይ ጉድለት ኣብ ልዕሊ ብፆትና እዩ ክወድቕቲ መድፍዕና ማለት እዩ ከም ሓበሬታ እቲ ሽዑ ነበረ ኣዛዚ በጠለኒ ምስኡ ተማኺርና ኣሕሊፍና ክንጅምር ዋላ እኳ እቲ ልክዕ ዓቐን ፈሊጥናዮ ተለና ግን ይኸይድ ቅድምቲ ቡምባና ኢልና ኢና ኣበጊስናዮ ድሕሪኡ ኣብ ዕለት 26 ናይ ምሸት ትኸውን ኮላ ፀላኢ እዞም ስልያና እንዳሰብዓ ኣብ ፀላም ዝበሃል ቦታ ምስከዱ ብፀላኢ እናኸሱ ማለት ይረኸቡ ሕጂ ታውግእ ብክላሽን ብቦምባኢት ገለ ዓይነት ጠርበስበስ እንዳለት ጀሚራ ናጀመረት ምስ ከደት ከም ተራ ውግእ ኣነ ብመገዲ ክሓስብ ከለኹ ከም ተራ ውግእ እሞ እዋናዊ ዝኾነ ግጭት የተሓስበ ነይራ ኣጋጣሚ ግን ፀላኢ ብሞጎት ዝበሃል ብናይ ቢዘን ወሪዱ ብሞጎት ኣቢሉ ንኸፍር መደብ ስለ ዝነበሮ ነቶም ምስቶም ሰላያት ተራኺቡ ምስኦም ውግእ ከፊቱ እሳቶም ከዓ ብተኽሲ ይኹን ብካልእ መገዲ ግብረ መልሲ ሂቦሞ ህላዌ ናይ ፀላኢ ካብኡ ምስ ተረጋገፀ ድሕሪኡ ካብ እንዳሰብዓ ሓደ ብርጌት ናብ ገፁ ስብስብ ኸይድ ማለት እዩ ለት 27 ዝደፍኦ ንሕና ከዓ ፀሃይ ሓሳ ይኹን ዋላ እዚ ጣዕሜ ወንሃ ትብሎ ወዲ ያዕቆብ ክልቲኦም ናይ 91 ብርጌድ ኣዘዝትዮም ነይሮም ተተሓይዝና ቦታ ርኢና ነቶም ዝነበሩ ኣፅዋራት ንህና ፀዊዕና ልክዕ ዕለት 28 ፀላም እንዳሰብዓ ሰብሲቦም ኣብ ዳላት ትበሃል ቦታ ኣብ መንጎ ኩበይን ኣብ መንጎ ፀላም ዘላ ቦታ ኣብ ኣፀኒሕና ማለት እዩ ንሕና ከዓ ኣፅዋራትና ሒዝና ኣብ ብረትና ንተክል ኣብ ጥቓና የማንና ወዲ ግደይ ነይሩ
ፀጋምና ኸዓ እዚ ፀሀይ ድሓሪ መፅኡ ፀሀይ ፋጁ ንብሎ ነይሩ እዚኦም ከዓ ናይ ከቢድ ብረት ኣባላት ናይ እንዳ ሰብዓ ኮይኖም ብየማን ፀጋም ንሕና ከዓ ክልተ ሓይሊ መጀመርያ ንሓን ሓይሊ ድሕሪኡ ካልኣይቲ ሓይሊ ኣብኡ ተደሪብና ኣጥዋራና ተኺልና ነቲ ውግእ ንጅምሮ ማለት እዩ ክልተ ንሕና ካብ ግንባር መሳሕሊት ድሕርና ኢና መፂና ክፍለ ሰራዊት 16 ቦጠልና ማለት እዩ ቦጠል ንባህሪ ድሕሪ ኢልና መፂና ኣብ ግንባር ምንግና ዝካየድ ዝነበረ መረብራብ ብዙሕ ኣቕሚ ሰብ ኣድልዮ ስለ ዝነበረ ንሕና እውን ከም ረዳት ናይቲ ዝነበረ ኩነታት ንምግጣም ኢና መፂና ዕለት 22 ተበጊስና 23 በዓል ጋሕቴላ ኣቲና ኣብኡ ውዕልና ንምሸቱ 23 ናብ ርእሲ እምባድር ሕቅጥና ኢና ነብል 23 ኣብ እግሪ እምባድር ርእሲ እምባድር ሓዲርና ኣብዚ ሓዲርና ምናልባት ክንበፅእ ከለና ንፁር ክኸውን ካብታ ቦጠልን ሓይልና ከባቢ 78 ኣግባዚኦም ነይሮማ ስልክልተ መራሕቲ ሓይልታት ነፍሲ ወከፍ መራሕቲ ጋንታታት ምሉእ እቲ ሓይሊ ነይሩ ኣቕሚ ነይርዎ ውሳኔ ነይርዎ ስለዚ ካብቲ ግንባር ዝነበሩስ ዝሓሸ ዓቕሚ ነይሩና ንሕና እሳቶም ነዊሕ እዋን ስለተረባረቡ ዓቕሞም ቁርተ የተጋምሑ ነይሩ ተባዲሉ ንሕና ሕጂ ድርዒ ኮኖም ኢና ኣብኡ መፂና ስለዚ ብታ ለይቲ ዕፍታን ግመን ዝነበሩ ቦታ ስለ ዝኾነ ከተለለዩ ትኽእልኒ ኢኻ ማይሽሮ ጌርና ኢና ኣቲና ናብኡ ዝከረኒ ዕፍቲ ድፋዕ ተፀጊዕና ሓዲርና ኩነታት ድፋዕ ስለ ዘይንፈልጥ ነቲ ኩነታት ከነንብቦ ይከኣልናን ኣጋጣሚ ግን ከባቢ ሰዓት 5 ፀላእ ደብዳብ ይጅምረና እሞ ደብዳብ ምጀመረና ኣንፈት ፀላኢ ምክንያቱ ሞርታር ትኮሰሉ ዘላ ኣንፈት ፍልጥካ ኣንፈት ፀላእ ከተለለውን ዝመቸ እዩ ተሓፈሻዊ ከም ወተሃራት ደራት ገምጋም ኣለና ግን ከምኡውን ብዝኾነ ክድብድባና ኣርፊዘን ሓዲረን ወጋሕታ ማእከልነት ሓይልና ይሃርም ሻምበል ብርሃን ሻምበል ሃራም ካልኦት ንውግኡና ኮታታ መዕቆብ ዝበሃል የብሉን እቲ ቦታ እውን ሰብ ኣይፀንሓናን ኣጋጣሚ ከቢድ ምርብራብ ስለ ሓለፎ ስለ ዝኾነ ኣብቲ ከባቢ ብዝሒ ናይ ኣምሓራ ሞታት ፀኒሕና ነን ዝኾነ እቲ ናይ ስርሒት ጅምረሉ ሰዓት እቲ ናይ 0 ሰዓት ወይ ከዓ ናይ መጥቃዕቲ ግዜ ንጉሆይ ዝመሲልና ነይሩ ግን ንጉሆ ይኮነን ተወሲኑ ማእከል ቦጠልና ባህሪ ድሕሪ ከም ዝዕለለኒ ሰዓት 1 ሰዓት 2 ክካየድ እዩ ተወሲኑ ስለዚ ንሕና ጋይሽና ነቲ ቦታ ሙሉእ መዓልቲ ከኣኒ ግመል ስለ ዝተሸፈነ ኣየናይ ቦታ ኢኻ ከተጥቅዕ እውን ከተለለዩ ኣሸጋሪ እዩ